يخلى سلازي أرناتو ياكم تواددو تقاقافو ይሄን አያውቁም ትልልቅ ሰዎች ምንም አይምሩ ስለሌላቸው ነው አይምሩ የላቸው ማለት ጭርጭር ትራፊክ ላይ ሳልባቲ ሓንዳይ ደኾኒዩ አክቲ ያህለለ ዲዩስ ባሊና እዚ ኹይናት ምልስ ዝብለና ክንዲ ጸሎት ልመና ክንዲ ዝግዮ መሓረና ወረ ተረኺቡ ኢልካ ምውርዋር ወገን እንደሓስካ ምስዋር ክሳብ ማዓሽ የኸላባ ዛምድሪ ሎሙስ ተዕርፍ ተብሪ የኸላባ ታድ ክንደይ ሰዓሎ አብሪ የኸሎባ ዘፃን ወላድሲ ኢንካ ምዝኽታም የኸሎባ መንሰይ ባህግ መራሕቲ ምፍጻም እንተደለዩ ንዘተ እንተደለዩ ንኺናት ዘውፍሩ ወዶምዶ ጓሎም ሓዎም ከይኸሉ ኣብ ወንበር ኣብ ስልጣን ኮይኖም ዝምድሩ መስኪናይ ህዝቢ ዝሕመሎ ወረ ክሳብ መዓስዩ ተጸኒሕኻ ሙማት ብየማን ብጸጋም ጸላኢ ምቕማጥ ሎምስ ይኣኽለና ንለምን ፈጣሪ ምሕረት ካብዩ ሰላም ዘምድሪ እቶም እንሰምዕ ርሑቕ ተቐሚጥና መሳውርቲ ንኹን ንጥቕምና ኢልና ንሰላም ንጸውዕ ዕዝጊ ኸሰምዓና ዓወት የለን ኣብኪናት ሕስብ እንተቢልና ህዝቢ ምስ ህዝቢ መዓዝ ተባይሱ በብባህሉ በብእምነቱ ሰላም ምስ ጎረቤቱ ሓሪሱ ነጊዱ ደቁ ኣዳሪሩ ጽባሕ ዝበጽሕ እዩ ምስ ኩሉ ተፋቒሩ ፈሊጥና ዝብሉ ሓለይቲ ዝመስሉ ፖለቲከኛታት ጋዜጠኛታት አክቲቪስት ኤሊታት ቃላት እናቐመሩ ርሑስ እናሕረሩ ኣብ ጎነት ካልኦት ተደሪሮም ዝሓልፉ ሕጂስ ይኣኽለና ህዝበይ ንቓሕተሎ ብዘይክናት ባእሲ ምንባር ኳሎ ይትረፍ ምስ ሓውኻ ምስ ጎረቤት ጎደቦ ምስ ጓናኳ ይንበር ጥዑይ ሕልና እንተሎ يخلى الله يا الله